ሲጊንጢር፣ ገለገለ ሰባት ከዕልሉኒ ከለዉ ጥራይ ደይኮነስ ዋላ ክትሰምዖ ምሽ ርእይቶ እውን ትቕበል ኢኻ። ኣብ ሻሎም ኣትያ ኣላ፣ ድሕሪኡ ብዘመናዊ ተጻዊትካያ። ገለገለ ሰባት ይሓርቁ። በታ ቀዳመይቲ እያ እኳ ነይራ፣ እንታይ ክገብር ከማን ሪሚክስ ገይርዋ፣ እዚኣ ስኢልካ ገለገለ ይብሉ። ስለምንታይ ከምኡ ኮይኑ? እስኻ ኸ ስለምንታይ ኢኻ ከተሐድሳ ደሊኻ? ኦኬ፣ እታ ደርፊ መጀመርያ ክጽሕፋ እንከለኹ ኣብ ሕልሚ እየ ርእየዮ። ኣብ ሕልመይ ከኣ እታ ጓል ትመውት እያ። ኣብታ ፊልም ትኣቱ ከላ ግን ብክራር እያ ኣትያ፣ እታ ጓል ናይ ካልእ ሰብ እያ ትኸውን። ስለዚ እቲ ናይ ሲጊንጢር፣ ናይ ሻሎም ዝተሰርሐት ሲጊንጢር ነታ ሻሎም ጥራይ ትምልከት። ኣነ ዝጸሓፍክዎ ኣይኮነን። ተረዲእካ ማለት? ኣነ ጽሒፈ ኣወል ስዒድ ዝቐየሮ እዩ። ኣብታ ኣነ ዝጸሓፍ ክጽሕፋ ከለኹ፣ ዜማ ክሰርሓ ከለኹ፣ እንታይ ይበሃል ዝገበርኳ ግን፣ እታ ጓል ትመውት እያ፣ ገለ መለ፣ ድሓር ብድሕሪኡ እቲ ዜማ እውን ዝሑል ዜማ እዩ። ገለ ብሙዚቃ እየ ዝሓስቦ ኣነ። ምክንያቱ ኣነ ከምዚ ብክራር ጥራሕ ክፍለጥ ኣይደልን እየ። ከምዚ ብክራር ጥራሕ ታሽ ምኾንሲ ኣይደልን እየ ነይረ። የስናዕቕ ኣይኮንኩን ዘለኹ ክራር እየ። ከም ክራሪስት ጥራሕ በቃ ምቻለካ ታሽሙ ክፍለጥ ኣይደልን እየ። ብሙዚቃ። ምክንያቱ ዝሰምዖም ታሽሙ ኣለዉ። ናይ በዓል ፍጹም ዘሚካኤል፣ ሳሚ ብርሃነ፣ ዘመናዊ፣ ናይ ኣብርሃም ኣፈወርቂ ብዓቢኡ እንዳሰማዕኹ እየ፣ እንታይ ይበሃል ገይረ ማለት እዩ። ሕጂ ዘመናዊ ነገር ክደርፍ ከሎ ክደልየ ከዓኒ ሙዚቃ ኩሉ ኣለዎ፣ ኪቦርድ፣ ሳክስፎን፣ ገለ ኩሉ ነገር፣ ጊታሩ ገለ ደስ ዝብለኒ ስለነበረ እየ ምስታ ናታ ከዓ እየ ቀይረያ። ሓሳበይ ካብ መጀመርያስ ብሙዚቃ ክስራሕ ስለ ዝነበረ እየ ቀይረያ። ሰብ ዝጸልኦ ግን መጀመርያ ዝሰምዖ ገለ ሰብ ኣብ ውሽጡ ይስቆሮ እሞ፣ ያ፣ ምስ ኣተዎ ካልእ ጌርካ ተምጻሎ ከለኻ ሓንሳብ በቲ ዝተመልኦ ነገር ብኡ ጥራሕ ሓስብ እሞ ሽዑ ነቲ ደምጻኻሉ ካልኣይ ግዜ ኣይቅበሎን። ብዙሕ ሰብ ከዓኒ ድፈትዎ ኣሎ። ብፍላይ ከኣ ኣርቲስት ፈትዮምለይ። በቃ ኣነ ኣርቲስት ከሐጉሰለይ ደለ ሓቂ ማለት እዩ። እቲ ድገርም ነገር ግን ዋላ ህዝቢ እዩ ድሕጎስ። ገሊኡ ኣሎ ክላእ ብኻ ተዋስኦ ቀጺሉ ድብለካ ገለ፣ ግን ሓደ ድሐጉሰኒ ነገራት ከኣ ኣሎ። ዳርጋ ዋላ ምስ መቕርብካ፣ ዋላ ምስ ገለ ከዕልለሉ ኣብ ዝጀመርኩሉ እዋን፣ ዋላ ዘዕልለሉ ዝነበርኩ፣ ኣብ ስራሕ እውን ዝሳተፈሉ ዝነበርኩ፣ ሓሳብ ሰብ ትሰምዕ ኢኻ። በዚ ኣጋጣሚ ከኣ ስጊንጢር ክትንትና ጸኒሕካ ማለት እዩ። ፍልይቲ ኣጋጣሚ ኣላ፣ ገለ ተዓዘብቲ እውን ክፈልጥዋ ዝደሊ፣ ራህያታት ናይ ልበይ ትብል። ራህያታት ናይ ልበይ፣ ውሁይ፣ ኣሃ፣ ፍቕርኽም ናጅምዑ፣ መትንታት የቑራይ ስምክም ናጸውዑ፣ ርሑቕ ምኻድኪ ረሃርኪ ፍቕርና፣ ኣብ ዓዲ ጓና ንዋይ ዝሽመቶ። ኣማጻጽኣ ናታ፣ ክቡራት ተዓዘብትና፣ ኣዝዩ እዩ፣ ምሽ፣ እቲ ንዓኻ ዝገረመካ ነገርሲ ኣብ ውሽጥኻ ጥራይ ክትገብሮ የብልካን፣ ቲቴ። እሞ ኣርቲስት እየ፣ ስነ ጥበባዊ እየ፣ ግን ንዓይ እንድሕር ገሪምኒሲ፣ ኣለኒ ውሽጠይ። ሕጂ ሰባት ከኣ ክሰምዕዎ ይደሊ እየ። ሓደ ሓደ ግዜ፣ ምስ መቕርብካ ክተዕልል ከለኻ፣ ከምዚ ትሕሱ ዘለኻ እዩ ዝመስል። ከምዚ እኳ እያ ገለ ክበርሃሎም ዝደሊ ሰባት እውን ኣለዉ። ራህያታት ናይ ልበይ ኣይቀብጸክን እየ እዩ ርእሳ። ርእሳ ኣይቀብጸክን እየ እዩ። እታ ሓሳብ ክትለዓል እንከላ፣ ኣጋጣሚ ኣምባሳደር ሆቴል ሻሂ ክሰቲ ኢለ ኣቱ እሞ፣ ካብኡ ወፂኤስ ዳሙኒር ዝበሃል ኣሎ ምሽ፣ ኣብታ እንዳ ፍቱሓት፣ እንዳ መፋትሒ። ከም ዘረባ ዜና። ኣነ ፋታ ክበልዕ ኢለ ከይድ እንዳኸድኩ ከለኹ፣ ሕጂ ከምዚ ተሓዲሱ ገለስ ኮፍ መበሊ ገይሮምሉ ገለ መንታት ገለ ገለ። ኣብኡ ነይሩ ሓደ ወዲ ዓይነ ስውር እዩ። ሓንቲ ጓል ጽብቕቲ ጓል ከኣ ነይራ ከኣኒ። ኮፍ ኢላ ምስኡ የዕልሉ። ሕጂ እቲ ወዲ እታ ምርኩሱ ኣብዚ ኣቐሚጥዋ። እተን ናይ ብሬሉ፣ እተን መጽሓፊቱ ገለ ኣብዚ ኣቐሚጥዋ ኣሎ። መነጸሩ ውጺኡ ኣብዚ ኣቐሚጥዎ ኣሎ። ጥራሕ እቲ ኣቀማምጥኡ እዩ ከምዚ ዓይነ ስውር ምዃኑ ኣፍሊጡ እምበር፣ ዋላ ኣዒንቱ እውን ብዙሕ ከም ዝተኣሽሙስ ኣይኮነን። ግን ኣቀማምጥኡ ገለ ከምዚ ኢሉ ገለ እንታይ ገለ ኣሎ እሞ ስሕቕ ኣብል ገለ መንታት ገለ። ተረዲእካኒ? ድሓር ተመሲጠ ኢለ እንታይ ኢለ ኣሎ እዚኦም ኢለ ጥምቶ። ምስ ጠመትኩ፣ እታ ጓል ትዕልሎ፣ ስኻ ስኻ ገለ ኣብ መንጎ ከምዚ ኢሉ እድህስሳ ገጻ ሽትታ ገለ ገለ እሞ ሓሲበ ሓሲበ በቃ ኣነ ኸኣ ሪኦም ተመሲጠ፣ ብጣዕሚ ተመሲጠ። ጠጠው ኢለ ከምዛ ቴሌፎን ዝዛረብ ዘሎ ኮይነ ጥምቶም ገለ ገለ ገለ። ድሓር እታ ጓል ኣብ መንጎ ቴሌፎን ተደዊላ ትስእ እሞኒ፣ ዳዊት መጺኣ ሽዑ ኣብ ምዕጉርቱ ስዒማቶ፣ በቃ ቻው ገለ ኢላቶ፣ ከፋንወካ ገለ ዓይነት ትብሎ። ኖ ደሓን ኪዲ ኪዲ ገለ ኢልዋ። ከይዱ ልክዕ እሳ ምስ ከደት ግን መነጸሩ ውጺኡ፣ መነጸሩ ገይርዋ። ምርኩስ ውጺኡ ዘርጊሕዋ ማለት እዩ። ተን ብሬሉ ሒዙ ሽዑ ልክዕ ከም ዓይነ ስውር እናበለ ከይዱ። ኣነ ሕጂ ውሽጠይ ተተንኪፉ። እዚ ወድስ ምስዚኣ ጸኒሑ፣ ምስዛ ቆልዓ ጸኒሑ። ክድህስሳ ጸኒሑ። ምናልባሽ እሳ ኣብ ጥቕኡ ክትኮን ከላስ ጥዑይ ዶ ይኸውን? ኣዒንቱስ ይኽፈታ ዶ ኾና? ሕጂ እዚኣ ተፈልያቶ ኣላ፣ በዚ ኸይዳ ኣላ። ብዝኾነ ተደይ ተመሊሳ ኸ? ምናልባሽ ወጻኢ ሃገር ክትከይድ፣ ገለ ትኽእል፣ ኣብ ውሽጠይ ኣሰላሲለ፣ ኣሰላሲለ፣ እቲ ግጥሚ ክጽሕፎ ይጅምር ማለት እዩ። ክፅሕፎ ምስ ጀመርኩ ሽዑ ምውዳእ ኣብያትኒ። ሕጂ ኣነ ከመይ ገይረ ፅሒፈዮ? እቲ ወዲ ዓይነ ስውር ምዃኑ፣ ክንሳ ኣብ ጥቕኡ ላስ ጥዑይ ከም ዝጥዕይ ዓይነቱ ገለ ገለ ገይረ ፅሒፈዮ። ምውዳእ ኣብኒ፣ ከም ዝሓሰብኩ ኣይኮነን። ድሕሪኡ መማህርተይን ናይ ቀረባ ዓርከይን ኮኸብ ወልደማርያም ዝበሃል ኣሎ። ንዕኡም በዚ መንገዲ ከመስግኖ ማለት እዩ። ኮኸብ ወልደማርያም ሕጂ ኣብ ሆላንድ ሃገር ኣሎ፣ ኣብ ኔዘርላንድ። ንኮኸብ ከይደ፣ "ኮኸብ ሓወይ፣ ከምዚኣን ከምዚኣን ሓሳብ ነይራትኒ። ከምዚ ከምዚ ጌርካ እንታይ ይስምዐካ? ብውሽጥኻ እሱ ዓይነ ስውር እዩ። እንታይ ይስምዐካ? ከምዝን ከምዚ ዝብልኮስ ስራሕን ፅሒፈሲ ተኣሽም ገብረልካ።" ሓሳብ ነጊረዮ ማለት እዩ። ነጊረዮ ገለ ብድሕሪኡ እሱ ኢሉ እሱ ፅሒፎ። ሕጂ ክገልፆ ከሎ ነቲ ፀሓፋ ሽዑ፣ ራያታት ናይ ልበይ ፍቕርኺ እንዳጨንጉዑ፣ መትንታት ኣእምሮይ ስምኪ እንዳፀውዑ፣ ርሑቕ ምኻድኪ ራሕሪሕኪ ፍቕርና፣ ናብ ዓዲ ጓና ንዋይ ዝሽመቶ ሓለፋ እምነት ገንዘብ ዓጢጡኪ፣ ጨካን ልብኺ መን እዩ ዝግዝቶ? ግምጃ ውህበትኪ ኣብ ሰማይ ደበና ኮሚሩ ጠሚቑ ክብል ኣውሊ፣ ፍሽኽታ ገጽኪ ኣብ ኣድማስ ብርሃኑ ደሚቑ ንጸሓይ ከብሊ፣ ማንታኺ ክንሰይ መላፍንቲ ልቢ መዓል ፈረቓኺ፣ ጓናኺ ጌርክኒ ብንብዓት ዝልመን ባርኾት ፍቕርኺ። መልክዕኪ ኣብ ዓይነይ ከም ኩልመት በቒሉ፣ ልሳንኪ ብእዝነይ የቃልሕ ዕላሉ፣ መንፈስ ክልቴና ይላዘብ ኣበየሎ እምነት፣ ናጽላይ እዩ ልበይ በጃኺ ግበራ ኣመት። ሃፈጽታ ፍቕሪ ኣብ ዙርያይ ድነ ሞት ሓዚሉ መንፈሰይ ክራሲ፣ ውህላል ጦብላሕታ ኣብ ውሽጠይ ኣድህቦይ ሰሪቑ ትምኒታት ከሳሲ። እንታይ ኢለ ክጽሊ ሽበናይ ልብኺ እንተናፍቐኒ፣ ናይ ሕልናይ ራህዋ ደባሲት ጽምዋይ ዋልታ ትኾነኒ። ዘይወርድ ኪዳን ፍቕርና ኣሰኪምክኒ፣ ከም ሓሞት ሓርማዝ ምረት እናዓርዓረኒ። ናበይ ኣንፈትኪ ፍትውተይ መልስኺ ሃቢ፣ ማህደር ትማሊ ቅልዕዮ መብጽዓ ልቢ። ለውሃትኪ ግዒዙ ጨኪንኪ ኣመና፣ ልበይ ብዕሸሉ ከይመንወ ገና። መልኣኽና ሃዲሙ ሕቖን ከብድን ኮይንና። ቃል ኪዳን ፍቕሪ እዩ ዝኣምኖ ሃይማኖት፣ ሕልናይ ዘምልኾ ናይ ህይወተይ ጣኦት። ኣይክቐብጸክን እየ ክሳብ ዕለተ ሞት ኢሉ ሽዑ እዚኣ ጽሒፉ ሂብኒ ማለት እዩ። ኢለ ክጽሊ ሽበናይ ልብኺ እንተናፈቐኒ። ብጣዕሚ ተሓጒሰ። ተሓጒሰ። ኣጋጣሚ እዚኣን ወለድዮን ኣብ ዊዓ እየ ሰሪሐን፣ ዊዓ ተዓሊም ከድና ኮልና ኣብኡ እየ ሰሪሐን ተን ዜማ ማለት እዩ። ገለ ምስ ሰራሕኩን ማንም ሰብ ኣይርድኦን፣ ዝኾነ ሰብ ኣይርድኦን እዩ፣ በቃ ኩሉ ሰብ ኣይርድኦን እዩ። ኣወል ስዒድ ጥራሕ ግን ንዓስክታ ቆልዓ ገለ ኢልኒ ሽዑ መፅየ። እቲ ካራክተር ዓይነ ስውር ድዩ ኢልኒ። መን ነጊርካ ኢለዮ። ዋ ሞ ንዓይ ኣነ ደንቆሮ እየ ገለ ኢልኒ። ዋላ ዘረባ ትፈልጥ ኢኻ። ዋ ሰምዖ ኣይኮንኩን ዘለኹ። ኣገላልፁ መን እዩ ፅሒፍዎ እዚ ግጥሚ? ንስኻ ፅሒፍካዮ ገለ ኢልኒ። ኣይኮንኩን። ኮኸብ ወልደማርያም ፅሒፍዎ እቲ ሓሳብ ሽዑ ነጊረዮ። ብጣዕሚ ተሓጒሰ ሽዑ። ሽዑ ኣነ ኣወል ስዒድ ምስ ተረድኦ በቃ ተሓጒሰ። ምኽንያቱ ክፅሕፍ ዝኽእል ሰብ፣ ከንብብ ዝኽእል ሰብ፣ ኣርቲስት ክርድኦ ይኽእል እዩ። ተረዲእካኒ? በቃ እዚኣ እያ እታ በቃ፣ that's why ብጣዕሚ እየ ዝፈትዋ ደርፊ ከዓኒ። ያ፣ ያ፣ ያ። እንታይ ድዩ እቲ ዜማታት እንድሕር ተመሊሰ ንዓይ እውን ከውሕዘኒ እዩ። ግን እንታይ ክብለካ ደልየ፣ ግጥሚ ኩላ ክትንትነለይ ጸኒሕካ። ሓደ እቲ ፍሉይ ብልጫ ደስ ዝብለኒ፣ ዝርዝራዊ ሓሳብ ምስ ሃብካያስ ማዕረ እቲ ገጣማይ ዕምቆት እውን ኣቲኻ፣ እቲ ናይ ልብኻ ሰሚራትልካ እዛ ደርፊ፣ ተሓጒስካ ኸኣ። ካብቲ ብመንገድኻ ክትገልጾ ዝጸናሕካ ስነ ጥበባዊ ምስ ተሓጎሰ ኸኣ ዓጊብካ። ምኽንያቱ ሰብሲ ክርድኣኒ እዩ ዝብል ውሽጢ ስለ ዘሎ። ናይ ውለድዮ ክምለሰካ እየ። ሓንቲ ግን ነይራ ናተይ ሕጂ እውን ክገልጻ ዝደሊ፣ ኣብ ገለ እዋን እንዳዕለልና ከለናሲ፣ ምፍልላይኪ ከም ንቡር ተቐቢለዮ ትብል። ኣብ ወረቐት ክትጽሕፋ ጀሚርካ እሞ፣ ድሕሪኡ እውን ምስ በዓል ወዲ መስፍን ገለ መለ ናይ ገለ ቻነላት ሽዑ ዩቱብ ይጃምር ገለ ዝነበረሉ ግዜ እዩ። ከምዚ ገለ ገለ ኢሎም ምስ ተበሉስ፣ ኦኬ፣ ጸገም የለን ኢልካ ብዛዕባ እታ ግጥሚ ተዘራሪብካ። ድሕሪኡ ግጥሚ ታንታን፣ እወ፣ ሕጂ ኣነ ግር ኮይኑኒ፣ ምሽ ክሳብ ሰረቕቲ እዮም እዚኦም ዝበልኩሉ ሰዓት ነይሩ። ሕጂ ከመይ እዩ፣ በዚ ኣጋጣሚ እውን ዋላ ንእሽተይ ተዕለልናስ ክተብርሆ ድደሊ። ኣነስ እየ ድፈልጣ፣ ግን ኣድኒቐካ ኸኣ። ምኽንያቱ ብንነብስኻ ከይዓገብካላ፣ ነቲ ደሓን እዩ ትብሎ ወይ ከኣ ነቲ ትግምቶ ዲኻ ትቦ፣ ገለስ ሂብካዮ እሞ፣ ከመይ እያ ነይራ እታ? ኦኬ። መን ምዃኑ ካብ ደገ መፂኡ ነይሩ ሽዑ ብሓንሳእ ኢና ነርና። ንስኻ ሓደ ሳልሳይ ነይሩ ኣብ ኢምፔርያል እዩ። ኣነ ፀኒሐ እየ መፂአኩም። ብድሕሪኡ ኣጋጣሚ ኣብ መንገዲ መፀ ከለኹ፣ ኣነ ወዲ ኣለኒ፣ ኤላሎ ክፍሉ ይበሃል። ሰው ኢሉ ሰብ ሕጂ የውሪ እዩ። ከምዚ ኮይኑ ዶ፣ ከምዚ ኮይኑ ዶ፣ ገለ ምንታ ትብሉ። እሞ ኸዓ እቶም ናትና ኣርቲስት እዮም። ተረዲእካኒ? እንታይ ከምዚ ትገብርን፣ ከምዚ ትገብርን ገለ፣ እንታይ እትወካ? ኢለ ይኸይድ ናባኹም እንዳመጻኹ። ሕጂ ተሰሚዕኒ ኖ፣ ተረዲእካኒ? ተባኢስና ኢና ተባሂልና ገለ። ግን ተሰሚዕኒ። ምስ ተሰማዓኒ ሽዑ በቃ እቲ ሓሳብ እዩ ሽዑ ይስማዓኒ እዩ። ተረዲኻ እምባላ ይስማዓኒ እዩ። ከምዚ ከውርዩ ከለዉ፣ ዘየድሊ ነገር ከምዚ ክብሉ ከለዉ፣ ገለ ምሳስ ይስማዓኒ እዩ። ገለ እቲ ሓሳብ ኣብ መንገዲ ኣሰላሰልኮ መፅየ፣ ድሓር ኣብ ውሽጢ ኣቲና ኣብ ኢምፔሪያል ንዓኹም ራይበኩም ክፅሕፎ ጅምር ማለት እዩ። ክፅሕፎ ምስ ጀመርኩ ሽዑ ሜሮን ኪዳነ፣ ሽዑ MK ፕሮዳክሽን ነይርዎ ናቱ ኣብ ካናዳ እዩ ዝቕመጥ። 10 ደረፍቲ ኣኻኺቡሲ፣ ሓሓንቲ ደርፊ ገይሩ እንታይ ይበሃል ገብረልና ማለት እዩ። ሽዑ እዚኣ ይስማዓኒ እዩ ርእሳ ብዝኾነ መንገዲ። ሕጂ ኣብ ፕሮሞሽን ኤርትራውያን ገለገለ ተዘርጊሓ ኣላ እታ ደርፊ። ብፍላይ ተቐቢልዮ፣ ደየድሊ ስእልታት ገይሮም ገለ ምንታት ገለገለ። ሸቐጥ ሽግር የብሉን። ነጊረ ነይረ። ኣውጻያ ሙዚቃ ናይ 2012 እዩ። ስራሕ ናይ 2012፣ 2011 መጨረሻ እዩ ተወዲኡ እዩ እቲ ስራሕ። ኣውጻያ እሞ ከም ብሓድሽ ሙዚቃ ቁሩብ ይኽበድ። ኣነ ክሊፕ ሰሪሐ ክበካ ኢለ ነጊረ ነይረ። ኣይተሰማምዑን፣ ኣይውፅዋን ከዓ። ጸገም የብሉን ማለት እዩ። ሕጂ፣ እጽውዑኒ ንዓይ፣ ምስ ጸውዑኒ ከምዚ ከምዚ ገለ ብሉኒ። ኦኬ፣ ዘዳለኽዎ ካልእ ነይርኒ። እዚ ምስ ኣስማዕኽዎም፣ ሽዑ ዳናይት ልበይ እየ ደስምዖም። ዳናይት ልበይ ምስ ኣስማዕኽዎም፣ ኖ፣ ኖ፣ ኣይኮነን፣ እዚ ግድን ታንታን ክገብሮ ኣለዎ ግጥሚ፣ ዜማ ንስኻ ትገብሮ። ገለ ብለኒ ማለት እዩ፣ ዝኾነ ሰብ ሽሙ ክጠቕሶ ኣይደልን እየ። ግን ከምኡ ስለና፣ እሺ፣ ደሓን ጸገም የለን። ግን ሓሳብ ባዕለይ ክህቦ የብሎ። ሕራይ ተባሂልና፣ ምሳና ተራኺብና። ታንታን ፎቶ እየ ነይራ። ግጥሙ ገለ ደስ ዝብለኒ እዩ። ዋላ ከም ተዋሳኣይ ከኣ ብጣዕሚ ዝፈትዎ ነበርኩ ተዋሳኣይ እዩ ታንታን ማለት እዩ። ንራኸብ ሓሳብ ይህቦ ማለት እዩ። ኣነ ከምዚ እየ ደልየ፣ ከምዚ እየ ደልየ፣ ከምዚ እየ ደልየ ብሎ። ሕራይ ኢሉ ሽዑ ታንታን ጽሒፉ ምጽዋ ማለት እዩ። ታንታን ጽሒፉ ምጽዋ። ድሕሪ ኣነ ዜማ ሰሪሐያ፣ መበል 10 እየ ፈሪመ ኣነ። ቅድሚ ኩሎም ግን ናተይ ተወዲኣ። ምክንያቱ ድሌት ነይርኒ እዩ፣ እንታይ ይበሃል ገብር ገለ። ቅድሚ ናተይ ተወዲኣ ገለ። ድሕሪ ናብዚ መፅየ፣ ኣብ ዝመፃኹ ይሓተላ ነይረ። ከምዚ ግበር ንተስፊት ደዊለሉ ነይረ ገለ። ብዘይተረዳእኒ። ሽዑ ናይ ሓደ ዓመት ይውዕልና። ሓንቲ ዓመት፣ ኣብቲ ሓደ ዓመት ሲ ክዝርጋሕ ነይርዋ። ካብቲ ማስተር ኮይኑ፣ እታ ካሴት ትወፅእ ሓደ ዓመት እዩ። ክሊፕ ክሰርሕዎ፣ ከብልዎ ገለ ኣይምልከቶምን እዩ ማለት እዩ። ሕጂ ግን ድሕሪ 6 ዓመት ተረዲካኒ፣ ንዓይ ከም ዘይምልከተኒ ገለ ኮይና ተዘርጊሑ ማለት እዩ። ጸገም የብሉን። ግን በዚ መንገዲ እዚ ኣርእስታ ይስምዓኒ እዩ። ገጣሚ ኸኣ ዮናታን ተወልደ ታንታን እዩ። ዜማ ኸኣ ክፍለን እዩ፣ ባዕለይ ሰሪሐዮ ማለት እዩ። ተሓጒሰ ሕጂ፣ ምኽንያቱ እቲ መብርሂ፣ ኣብኡ ኣለዋ ቃላት፣ ደስ እውን ንዓይ ዝብላኒ፣ ዝሓይሽ ኣይርከብን እዩ። ዝሓይሽ ኣይርከብን እዩ በጃኺ። ዝሓይሽ ኣይርከብን እዩ በጃኺ። ምስ ካባኻ ዝሕሹ፣ ምስ ካባኻ ዝሕሹ፣ ምስ ካባኻ ዘይሕሹ፣ ምስ ካባኻ ዝሕሹ። ሕጂ፣ ደስ እዩ ድብለኒ፣ ምኽንያቱ ኩሉ ግጥምታትካ ምስቲ ሲጊንጤር ኣዕሊልናሉ፣ እቲ ሓደ ኣዕሊልናሉ፣ ግን ሓቂ ዘረባ፣ ሶሪ፣ ኣርቲስት ክርዳእኒ ጥራይ ስለ ዝበልካ ዶ ኣይኮነስ፣ ኣብ ውሽጠይ እውን ኣሎ። ብጀካ እዚኣ ናተይ ፋቮሪት ካልእ እንድያ፣ ክሓተካ እየ እውን ብኣኣ። ኣደንጊጽኒ እቲ ዓይነ ስውር ክፍለ ሓወይ፣ ኣይሕስወካን እየ። ምስ ብጣዕሚ፣ ምኽንያቱ እንታይ ጥራይ ንመስለካ፣ ከምዚ ምሽ ማይ እንዳተሃረመ ገለ የላ ንሳ ናብ ስደት ከይዳ፣ ከምዚ ብዓይንኻ እንዲኻ ትቖርጾ፣ ሕጂ ዋላ ገለ ብዜማ ከኣ በለኒ። ራህያታት ናይ ልበይ፣ ውሁ፣ ኣሃ፣ ፍቕርኽን እናጨንግዑ። መትንታት የእምሮይ ስምክና ጸውዑ። ርሑቕ ምኻድኪ ንሓርቂ ፍቕርና ኣብ ዓዲ ጎና ንዋይ ዝሽመቶ። ሓለፋ እምነት ገንዘብ ዓጢጡኪ ጨካን ልብኺ መን እዩ ዝግዝቶ? ሓፈስታ ፍቕሪ ኣብ ዙርያይ ድነ ሞት ሓዚሉ መንፈሰይ ክርኣሲ። ውህላል ጦብላሕታ ኣብ ውሽጠይ ኣድህቦይ ሰሪቑ ትምኒታት ከሳሲ። እንታይ ኢለ ክትሊ ሽበናይ ልብኺ እንተናፈቐኒ። ናይ ሕልናይ ራኽዋ ደባሲ ጽምዋ ዋልታ ክትኮነኒ። ዘይወርድ ኪዳን ፍቕርና ናሰኪምክኒ፣ ከም ሓሞት ሓርማዝ ምረትና ዓርዓርኒ። ናበይ ኣንፈትኪ ፍትውተይ መልስኺ ሃቢ፣ ማህደር ትማሊ ቅልዕዮ መብጽዓ ልቢ፣ ማህደር ትማሊ ቅልዕዮ መብጽዓ ልቢ። ፍርቂ እያ፣ ካብታ ካልኣይ ክፋል እየ ከይደ። ጌርክዮ ንኽፍሎ? ኣብ ካሴታቱን ብኣካልን? እዋ። እዋ፣ ብጣዕሚ። ብዝበለጸ። እሞ ሓንቲ ሕቶ ከነፍቅደልኪ ኢና፣ ኣይንጎስየክን ኢና። ምስ መጸ ብኣካልን በቲ ካሴቱን ሕጂን ከመይ ረኺብክዮ? ብቐዳማይ ተሓሚ ነርኪ፣ ከምዚ ገለ ናይ ስቱድዮ ጥራይ እዮም ደረፍቲ ገለ ገለ ትብሊ ነርኩም። ብኽራር ምስ ሰማዕክስ ከመይ ተሰሚዕኪ? እንታይ ኢለ ሓሚ ነይረ? እዋ፣ ኖ፣ ኖ፣ እንታይ እዮም ኮይኖም እዞም ደረፍቲ ሲ ብኣካል ገለ መሬትክስ ናይ ገለ ደሓን? ማለት ይፈላለዩ እዮም። እዋ። ኣብ ስቱድዮ ካልእ እዮም፣ ኣብ ደገ ካልእ እዮም። እዋ። ዳርጋ ብዙሓት ማለት እዩ። ዓጊብኩሉ ስለ ዘሎ ይኮንክ። ፈልጦ እየ ገጽ። ኣነ እውን ገጽኪ ስለ ዝፈልጦ እየ ሰጊረኪ። ማንካ እባ ሃብና ክንሕንሸሉ፣ ብደይ ሽኮር ኢና ንሰትዮ። ዝጽበዮ እዛ እንታይ እኮ ዝጽበዮ ቅርጺ የብለይ። ሽኮር የብለይ፣ ኤርኒ የብለይ። ማህደር ትማሊ ቅልዕዮ መብጽዓ ልቢ። ናይ ብሓቂ ልቢ ብእውነት እንታይ ክረኣየኒ ጸኒሑ እቲ ዓይነ ስውር እዚ ሲ ሰቦ ኩሉ ዝለመዶ ክስእን ገለ ክሳብ ክንደይ ከስኻ ተሳቂኻሉ? ብጣዕሚ፣ ኣነ ብጣዕሚ ተሳቂሉ። ኣደንጊጽካ እዩ? እታ ዝፈትዋ ደርፊ እሳ እያ። ኦኬ። እታ ዝፈትዋ ደርፊ ማለት እዩ። እሞ ንበይንኻ ጌርካያ ኢኻ ይብሉኒ ብዙሓት፣ ብዙሓት ተኸታተልቲ እንድዮም። ገለ ካብ ናቶም ከዓ ዕድል እንዳሃብና ክንከይድ። እሺ፣ ሕራይ። ሰርብሰይ፣ ሰርብሰይ ናይ ፌስቡክ ኣድራሹ እያ። በዚ ኣጋጣሚ እውን ከመስግኖ ይደሊ። እንቋዕ ክፍሉ መጻለይ፣ በጃኹም ሓንቲ ሕቶ ሕተቱለይ ኢሉ። እታ ሕቶ እንታይ እያ? መቐረት ዓለም ስኢነዮ። ዳርጋ ብስደትሲ ዘይረገጽክዎ ቦታታት እውን የለን። ሕጂ ንኤሜሪካ ክኸይድ እየ። ድሕሪኡ መወዳእታ መዕረፊየይ እውን ካናዳ እዩ። ክሳብ ሕጂ ግን ዕግበት ዓለምሲ ዋላ ሓንቲ እንድዒ እንታይ እዩ መቐረት ዓለም ክፍሉ በለለይ ኢልኒ ይብለልካ ኣለኹ። መቐረት ዓለም። ኣብ ዓለም ዝረኸብካ ተረኸብካ፣ ዝሓዝካ ተሓዝካ፣ ኣብ ድብጻሕ ተበጻሕካ፣ ዋላ ሓንቲ ዕጋበ ዝበሃል ነገር የለን። ኣነ ከም ክፍሉ ክብሎ ዝደሊ ነገር ማለት እዩ። ሰርብሰይ፣ ሰብ ኣብ ዘለዎ ክውስኾ ይደሊ እዩ። ካብ ዝበጽሖ ኸኣ እንደገና መሊሱ ክውስኽካ ይደሊ እዩ። መቐረት ዓለም ጠፊኡኒ። ገና ኮለል እብል ኣለኹ፣ ኣንቢበ ነይረ። እዎ፣ እዎ። ኮለል እብል ኣለኹ። ቺሌ ክኸይድ ኣለኹ፣ ሕጂ ብሜክሲኮ ገይረ ኣሜሪካ ክኣቱ እየ። ካብ ኣሜሪካ ካብ መጨረሻ ካናዳ እዩ መዕረፊየይ። ኤውሮጳ ብጣዕሚ ጸሊኤዮ። ስለዚ እንታይ እዩ መቐረት ዓለም ኢሉ። ሰብ ካብ ልክዑ ዝሓልፍ ፈተና ኣይበጽሖን እዩ። እቲ ዝበጽሖ ፈተና ከም ልክዕኻ እዩ። ክትሰግሮን ክትዕወተሉ ትኽእልን ፈተና እዩ ዝመጸካ። ካብ ልክዕኻ ዝሓልፍ ፈተና ዋላ ሓንቲ የለን። ሰብ ይነብር፣ ክነብር እንተ ደኣ ኮይኑ፣ ድኻ ይኹን ሃብታም ማለት እዩ። እቲ ድኻ ሜይቢ ኣብ መሬት ደቂሱ ክሓድር እዩ፣ መሸፈኒኡ ኸኣ ዋላ ከይተሸፈነ ክሓድር ይኽእል እዩ። ንጎ ተሲኡ ከኣኒ ሕዳር ባኒ እውን ክበልዕ እዩ፣ ከብዱ ክመልኣ እዩ። እቲ ሃብታም ከኣኒ ኣነ ዝበለጸ ኣንሶላት፣ ዝበለጸ ፍርናሽ ገለ ገለ ገይሩ በይኑ ከኣኒ ክንዲ ሄክታር ዝኾን፣ ሓደ ሙሉእ ሄክታር ዝኾን ዓራት እውን ክድቅስ ይኽእል እዩ። ንጎ ተሲኡ ከኣ ከብዱ ክመልኣ እዩ። ዝኾነ እቲ ዝበለጸ ምግቢ ይብላዕ፣ ከብዱ መሊኣ ኣላ፣ እቲ ድኻ ከኣ ከብዱ መሊኣ ኣላ። ተረዲካኒ? ሕጂ እቲ ሃብታም ግን ገና ነቲ ዘለዎ ነገር ንኽውስኽ ከይደቀሰ እዩ ዝሓድር። እቲ ድኻ ከኣ ካብቲ ዘለዎ ነገር ንኽወጽእ ከይደቀሰ እዩ ዝሓድር። ዓጋበ ዝበሃል ነገርሲ የለን ኣብ ዓለም። ሓንቲ ነገር ግን ኣላ ኣነ ደስ ትብለኒ። ኩሉ ግዜ እስኻ ካብ ዘለኻዮ ነቲ ትሕቴኻ ዘሎ ነገር እንዳረኣኻ ንእግዚኣብሔር ክተመስግን እንከለኻ እቲ ዝዓበየን ዝበለጸን ነገር እዩ። ሓንቲ ነገር ከኣ ኣላ ካብ እግዚኣብሔር ንቕበላ። እቲ ዝበለጸ ዝበሃል ኣብ ዓለም ሙሉእ ሃብታም፣ እቲ ናይ መጨረሻ ድኻን ሰብ ከኣኒ ሶኒ፣ ሰሉስ፣ ረቡዕ፣ ሓሙስ፣ ዓርቢ፣ ቀዳም፣ ሰንበት ብምልአንሲ ብሓንቲ መዓልቲ፣ ብሓንቲ ሰዓት፣ ብሓንቲ ግዜ ንኽልቲኦም ዝዕደልዎም። ተረዲኻኒ? ሶኒ ኸውን ንድኻ ትዕደሎ ንሃብታም ኣብ ሓንቲ መዓልቲ። ሃብታም ሎማዓንቲ ሰንበት ጸልየ ኣለኹ እሞ ጽባሕ ሶኒ፣ እታ ሶኒ ሎማዓንቲ ምጻለይ፣ እቲ ድኻ ቀስ ኢሉ የርክበኒ ኣይብልን እዩ። ዓቕሚ የብሉን። ስለዚ እግዚኣብሔር ነዚ ዝህበና ነገራት ንዑ እንዳረኣና፣ በቃ ኩሉ ግዜ ከተመስግን ጥራሕ፣ ብዘለካ ነገር ተመስገን፣ ብዘለካ ነገር ክትወድቕ ተመስገን፣ ክትስእ ተመስገን፣ ኣብ ጉዕዞኻ ተመስገን፣ ኩሉ ግዜ ንእግዚኣብሔር ተመስግን እንተ ደኣ ኮንካ፣ መቐረት ዓለም በዚ ይውዳእ ማለት እዩ። እሞ መቐረት ደርፍታትካስ ኣስተውዒልካሎም ትፈልጥ ዶ ግጥምታትካ? ካብ ፍርሃት እግዚኣብሔርሲ ኣላጊሶም ኣይፈልጡን እዮም። ኣብ ነፍሲ ወከፍሲ ኣሎ። ኣነ ሕጂ ከጸብጽበካ እውን እኽእል እየ። ባዕለይ ተልካኒ እውን ክገድፈልካ። ፈጣሪ ይሓግዝ፣ ንበይነይ እንደ ኮይነ ሓንቲ፣ ኣብ ካልእ እውን ኣሎ ከምዚ፣ ክንታይ ኢለ ክጽሊ ገለ ኩሉ መንፈሳዊ ቃላት ሲ ኣብ ሓንቲ መስመር ድየን ኣብ ክልተ መስመር ኣለዋ። ካብ ምንታይ እዩ? ኣነ ንገዛእ ርእሰይ ኣይርደአኒ ሳሚ ሓወይ። ግን ሓደ ግዜ ዝቀረኒ፣ ናይ ዮናታን ተወልደ ታንታን፣ ሕጂ እውን ካልኣይ ግዜ ክነልዕሎ ኢና። ናይ ዮናታን ተወልደ ታንታንስ ግጥምታት ይገልፅዎ ነይሮም። ሽዑ ግዜ ታንታን ናይ ንስኺ ዶ ትብደሊ ገለ ጽሒፍዋ፣ ናይ ቆርጫጩን እዚኣ ከመደይ ባኹኒ ተጸዋሪት ንኹሉ ገለ። ኣብ ናይ ንስኺ ትብደሊ እውን ኣሎ ከምኡ ናይ ኣደ ገለ። ሕጂ ንታንታን ይገልፅዎ ነይሮም። ኣብ ማንም ግጥምታቱ ሲ ኣደ፣ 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 ኣደ ዝብል። ኢቭን ኣብቲ ናተይ ግጥሚ እውን ሕጂ ዕድሜና ንጸብጽቦ እንዶ ከም ዝዓበና ኮዩ ዝሕብር ኣብ ርእሲ ኣዴታትና ጥራይና ብህፃና ንነብር ገለ ግጥሚ እትሎ ማለት እዩ። ሕጂ ኩሉ ግዜ ብዝኾነ ግጥሚ ኣደ፣ ኣደ፣ ኣደ ዝብል ነገር ኣለዎ። ታንታን ነዲኡ ስለ ዘፍቅር እዮም ከምኡ ገይሮም እትዮምሉ። ኖ፣ ኖ፣ ስራሕ ኢሉ ይድእትዎ ካልእ ሰብ ከዓኒ። ነፍቅር ደስ ስለ ዘለዎ እምበር ከም ሓደ ሰብሲ ሓደ ነገር ደፍቅሮ እንተ ደኣ ኮይኑ ኩሉ ግዜ ንዑ ይደጋግሞ። ማንም ሰብ ናይ ማንም ሰብ ግጥሚ፣ ናይ ዝኾነ ሰብ ግጥሚ ገጣማይ ዝበሃል ኣውፅያ እሞኒ ሓደ ኩሉ ግዜ ዝደጋግሞ ኣብ ኣእምሮኡ ዝመፆ ነገር ሲ ግድን እትወሉ እዩ ገለ እዚ ዕላል ሰሚዐ እዩ። ዓበይቲ ኣርቲስታት እዮም ልዕሉ ነይሮም። ኦኬ፣ እስከ ኣንዳ እሞ እንታይ ኢለ ሽዑ ብትፅቢተይ ጀሚረ ማለት እዩ። ድሕሪኡ ናብ ስጊንጢር ከይደ፣ ካብተን ላዕለይ ዝገጠምኩ ግጥምታት ማለት እዩ። ናብ ኣጆኺ ከይደ፣ ናብ ውለድ እየ መፅየ፣ ቻው ንገዛ እርሱ፣ ገለ መንታት ገለ ኩሉ ሙሉ ተረኣኹስ ኣብ መብዛሕቱስ ፈጣሪ፣ ፈጣሪ፣ ኣብ ፈሪሐ እምበር ንገዛ እርሳ። ፈሪሐ እምበር ንገዛ እርሳ ሕጂ ኣብቲ በኣ ክምሳላኽን ሰብ ሰብ እኮ ጨነ። ታሪኸይን ሕሉፈይን ኣፍሊጥክን መን እየ? ጓ ልበይ ኣሊኻ ውሽጠይ መልኣክኩም ክሳጽንዐኪ ሓይሊ። እዚ ሕጂ ጓ ልበይ ንገዛ እርሱ ናይ ዳዊት እንታይ ዝበሃል እዩ? ኣብ ኩሉስ ፈጣሪ፣ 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 ፈጣሪ ኣሎ። በዛ ሓደ መዓልቲ ኣስተብሂለሉ ማለት እዩ። ሰብ የስተውዕሉ ኢለ ግን ሓሲበ ኣይፈልጥን እየ። ብጣዕሚ እዩ ሰብ ደስተውዕለሉ። ስለዚ እዩ ከዓ ሕጂ ካብቲ ምሒር መደገጽ ድብልዎ ብዙሓት እንድዮም፣ ግን፣ ዝኾነ ሰብ ከዓ እንተተሓሚኻ ኢኻ ትህሉ። ሕሜታ እኮ መግለጺ ህላውነትካ እዩ። እንተዘየለኻስ ሽዑ ንሽዑ ኢኻ ትርሳዕ ማለት እዩ። ኣብ ፒያኖ ባራት፣ ብዛዕባ እዛ ናይ፣ ዘንበልካኒ እውን ክምለሰኒ። ኣብ ፒያኖ ባር ዝበዝሐ ግዜ ናይ ኣብርሃም ኣፈወርቂ ክትሰምዕ ደርፊ እየ ዝሰምዓ። ስለምንታይ? ኦኬ። ኣብርሃም ኣነ ብጣዕሚ እየ ዝፈትዎ። ንኣብርሃም ኣፈወርቂ ኣነ ፋን ናቱ እየ። ደርፊ ግን ናይ ሓደ ሓደ ዝተወሰኑ ሰባት እየ ዝሰምዕ። ብፍላይ ናይ ኣብርሃም ግን ኩሉ ግዜ ሰሚዐ ኣይጸግቦን እየ። ሕጂ ናቱ ምኽንያት እዩ። ክደርፎ ደስ ብለኒ፣ ግጥምታቱ ደስ ብለኒ፣ ዜማታቱ ደስ ብለኒ። ብኸምኡ ምኽንያት ናይ ኣብርሃም ኣፈወርቂ ደግም ማለት እዩ። ዋሕሰም ኢለን ዓይነይ ክትረኣየኒ ኣበይ ወዲ ሕልሚ ኣበይ ጅምር ጋዲ ምርዳእ ኣብኒ ንስኺ ሕልመይ ንስኺ ጋደይ በይኒ መን ኣለኒ ኣሃይ እዋይ ከማይ ዶ ትኾኒ ኮኾብ ጠሚቐኪ ኣልማዛዊት ብርሃን ነብሰይ ለሰመኪ ክትጠብቅለይ መታ ክትጠብቅለይ መታ ትምኒተይ ኢለኪ ከስምረለይ መታን ክሰምረለይ መታን ዕፎይ ኢለ በሪርኪ ክትመጽለይ መታን ዓሚቐ የካፈልኩኽን ኩነታት ምጥዓም ስኢኑ ግን ይርድኣኪ ይኸውን ድሌተይ እንታይ ምዃኑ ትምኒተይ እንታይ ምዃኑ ኮፍ ኢለ የዛረብኩኽን ዘይጥዑም ነይሩ እዋኑ ግን ይርድኣኪ ይኸውን ድሌተይ እንታይ ምዃኑ ትምኒተይ እንታይ ምዃኑ ኣመስጊነ ብምህላውኪ ኣሜን ኣሜን ክዶስኺ ብሂገ ዘይጸግቦ ምጭዋት የዕንትኺ ጠሚተ ዝረኽቦ ናባኺ ቀሪበ ዝማሞቐ ፍቕሪ ሓልዮትኪ ቀሲመ ንዝቐስሞ ምኽሪ ኣነቲ ሰንቲነ ዝውስኾ ስድሪ ይምዓወሊ እያ ንዓኺ ምስጋና ንፍቕርና ክብሪ። ገለ ባበሊ፣ ገለ ባበሊ፣ ገለ ባበሊ። ኣለኹ በሊ፣ ኣለኹ በሊ፣ ገለ ባበሊ ሓበነይ፣ ኣለኹ በሊ። ትምኒተይ። ካብ ናይ ኣብርሃም ኣፈወርቂ ወይ ኣብ ገለ ዝደረፎ ድዩ ወይ ኣብ ገለ ዕላል ዘልዓሎ ትምስጠካ ዘረባ ወይ ገለ እንታይ ኣላ? ኣብርሃም ምስጠኒ ዘረባ፣ ኣብ ምንባር ትብል ደርፉ ማለት እዩ። ካብተን ማለት ብምልኣታ ተኣሽሙ ጽብቕቲ እንድያ። ብምልኣታ እታ ግጥምቱ ጽብቕቲ እያ። እንታይ ምንባር ምስ በልኩ? እንታይ ምንባር ምስ በልኩ ዘይፍለየኒ ሰብ ዘኪረ፣ ሎሚ ምሳና ዘየለ ክምህር ኢሉ ከም ዝተፈጥረ፣ ትርጉም ኣዊጃ ህይወቱ ኣብ ክንዲ ህይወት እምነት ምስ ኣፍቀረ፣ ምንባር ንመን ትግብኦ ምስ ሕመቐይስ ካብኡ ተማሂረ። ሕጂ ኣብርሃም ኣፈወርቂ ንመን ሓሲቡ ገለ ኣይፈልጥን እየ። እዚ ግን ኩሉ ግዜ ግን ንዓኻ ኣብ ህይወትካ ሓደ ሞዴል ኣለካ ኩሉ ግዜ። ካባኻ ዳርኣኻ ትዓቢ። ኣነ ከምዚ ክኸውን እየ። ንኣብነት ኣብ ቤት ትምህርቲ ኣቲኻ ካብቶም ኩሎም መማህራትካ ሓደ ብሉጽ ትፈትዎ ነገር ኣሎ። ሓደ መዓልቲ ኣነ ከም መምህር ከምዚ እየ ዝኸውን ትብል። ኣብ ገዛውትኻ ከም ናይ መተዓቢትኻ ከዓኒ ሓደ ሓይል ኣነ ምስ ዓበኹ ከምዚ እየ ዝኸውን ትብል። ተማሃራይ ኮለኻ እንታይ ክትኮን ትደሊ ምስ በልካ ፓይሎት ክኸውን እየ፣ ዶክተር ክኸውን እየ ትብል ኢኻ። ሕጂ ኣብርሃም ከኣ ኣብ ህይወቱ ንዓይ ኮይኑ ዝስምዐኒ ማለት እዩ። ኣብ ህይወቱ ሞዴላት ናቱ ኢሉ ድሓስቦም ነገራት ኣለዉ፣ ድሓስቦም ሰባት ኣለዉ። ሕጂ ንዓኣቶም እዩ ደሪፉሎም። ሕጂ ሰብ ከኣ ይብል እዩ፣ ንባርያ ይብል እዩ። ባርያ ሞዴል ናቱ ክኸውን ይኽእል እዩ። ኣነ ግን እቲ ነገር፣ እዚ ደርፊ ክሰምዖ ከለኹ ኣለውኒ። ኣነ ከኣ ዝዝክሮም ሰባት ዓበይቲ ኣሕዋተይ፣ ካባይ ዝዓብዩ፣ ዋላ ብ1 ዓመት ብ2 ዓመት ዝዓብዩ ይኹኑ፣ ዝዝክሮም ኣለውኒ ማለት እየ። ከምኡ እዚኣ ፈትዋ እያ እዛ ደርፊ እዚኣ። ጽቡቕ እዩ። ግን እስኪ ከምዚ ኢንግሊሽ፣ ሂንዲ፣ ገለ ገለ ኢንግሊሽ፣ ሂንዲ ዓንተ ወይ ጽቡቕ ነገር እንድያ እታ ሾላይ ማለት ሲ ብንእሽተና ገለ ገለ ኦሮ ሰቲ ሽዑ ተተመሊስና ብዙሕ ንተዓዘብትና ከኣ ከእምኖም ደልየ። ክፍሉ ካይተረዳእካ ሓደ ሓደ ግዜ ኢንግሊሽ ትደርፍ ኔርካ ቅድም። ሓንቲ ንእሽተይ፣ ዋላ ሓንቲ ማይ ቤት። ኢቨን ኣነ ዝክረኒ እንድየ፣ ከምዚ ኣብ ስምዒት ከለኻ ኢኻ። ሕጂ ክልተ ሕቶ እየ ክሓተካ፣ ካብ እሳ እሞ ድገመለይ፣ ሓንቲ ከኣ ክሓተካ። ምኽንያቱ ገለ ዕላል ዝሰማዕካዮ ንሰባት ከየስቕ ኢልካ ትሓልፍ ኢኻ። ኣነ ቦኽሪ እዝነይ ዝሰማዕኩዋ ነይራ፣ ድዋራ ኣብ ገለ እዋን እውን ኣብርሃም ኢንተርቪው ከም ዝገበረስ ኣይፈልጥን እየ ነይረ። ኣብ ሃውሻይት ዲና ኣበይቲ ቦታ ብትኽክል ኣይርድኦን እየ። ብዙሓት እንከለና ግን ካብ ነንቆም መልስታትሲ ነዕልል ነርና። ኣብኣ ሓንቲ ቃል ተዛሪብካ ነርካ። ኣነ ንባዕለይ ይብለካ ኣለኹ። ኣብርሃም ኢንተርቪው ከም ዝገበረስ ኣይፈልጥን እየ ነይረ። ስነ ጥበብ እንታይ እዩ ንዓኻ ምስ ተባህለስ ዝመለሳ መልሲ ነይራ። እስኪ እሳ ንገረኒ ደጊም ከምቲ ኣነ ኣብርሃም እኮ ማለት ኣነ እውን ሕጂ ገልጾስ ኣይክእልን እየ ሓቂ ዘረባ። ማለት ሲ ሜይቢ ዲ ዓቕምና ነልዕል ከይንህሉ። ግን ኣነ ፋን ናቱ እንዴ ካብቲ ዝበሎ ኢኻ። ኣብርሃም ኣፈወርቂ ሲ ኣብ መንእሰይ ትብል ናይ ዓመተ መጽሔት እያ ነይራ፣ ብኣዲብ ዓብዱ ትዳሎ እያ ነይራ ሽዑ ግዜ። ኣብኣ ሽዑ ኢንተርቪው ገይሩ። ሽዑ እሳ ዝበላ እንታይ ነይራ? ጥበብስ ንዓኻ እንታይ እዩ? ስነ ጥበብ ንዓኻ እንታይ እዩ? ኢሎሞ። ሕጂ ሽዑ ኣነ የንብቦ እየ ነይረ። ጥበብሲ ህይወት እዩ፣ እምነት እዩ፣ ፍቕሪ እዩ፣ ተስፋ እዩ፣ ደስታ እዩ ክብሉ ሰሚዐ፣ ምስኡ ኸዓ ተሰማሚዐ ኢሉ። ሕጂ እዚኣ ደስ ትብለኒ እያ፣ ዝገረኒ እያ ሸይጣ። ኖ፣ ኖ፣ ሽዑ እንድየ ዘኪረያ። ሽዑ ሲ ኣበሃህላስ ከምዚ ክኸውን ኣለዎ ኢልና ኢና ናይ ዝተፈላለዩ ስነ ጥበበኛታት ዕላላት፣ ዋላ ናይ ባርያ፣ ዋላ ናይ ገለ፣ ሽዑ ሓጺር ሓጺር መልሲ ዝሃቦስ ንዝክር ነርና። ሽዑ እዚኣ እስኻ ኢኻ ዘኪርካያ። ሽዑ ኣነ እንታይ ኮይነ ገይሸ ናብቲ ፍጡር። ኢቭን እንታይ ኢሉ መሲልካ ንዓይ ከም ዝርድኣንስ ምስ ኩሉ ነገር ተሰማሚዑ ማለት እዩ። ሽዓ ሒዘያ። ሕጂ ክፍሉኻ ምስ ኩሉ ነገር ከም ተሰማሚዐ ዝፈልጥ። ኣይምሕረካን እየ፣ እታ ኢንግሊሽ ኣስማዕኒ። እንታይ እሞ ዓይነት እየ? እዋይ። ታሰማዕካ። ድላይካ፣ ክልተ ድየ ናይ ወይ ናይ ድላይካ ንዓኻ ስማዕኒ። ህይወት ባታ ክፍትን፣ ባታ ኣነ ኸዓ ክፍትን፣ ክፍትን እምበር። ገለ ዘንበሪሐን ዘለዋ ጨጉረይ ንቕድሚት ከም ዝመጻ ገለ ከምዚ እንዳበልኩ ገለ ክዝከረኒ ቁሩብ ኣነ ኸዓ። እንታይ ብዝመስለካ እንዲኻ ትደርፎ? እወ። ማለት ሒዝናዮ ገለ መለ ይኮና፣ ዋላ እንዶ ንደርፍ ኮናስ፣ በዓል ሌላ ሙሌላ፣ ቅድሚ ሕጂ ኣሚት ሓያላ፣ ሚቱን ዕዋላ፣ ሰታይ ሽጋራ ንደርፎ ነርና። እቲ ሽሙ እውን ከምኡ እዩ ማለት እዩ፣ እቲ ኢንግሊሽ እውን። ኖ፣ ኖ፣ ጸገም ግን የለን። ሓንቲ ድፎታ ደስ ዝብለኒ ናይ BSB፣ ንእሽተይ ታሽሙ ገብረካ። Show me the meaning of being lonely. So many words for the broken heart. It's hard to see in a crimson light, so hard to breathe. Walk with me, then tell me lights on nights, so soon become one and three. I can feel the sound, your every wish will be done. Then tell me, show me the meaning of being lonely. ባዕላ ቀጽሎ። No, thank you. ኣነ ሕጂ ናይ ዲጄ ህይወተይ ይዝከረኒ እሞ፣ እዘን በሪሐን ዘለዋ ጨጉረይ ከዓ ከም ሙሉእ ዓስቢ። ሕራይ ክቡራት ተኸታተልቲ፣ ምስ ስነ ጥበባዊ ክፍሉ ዳኘው ኢና ዘለና። ገና ሕቶታትና ቀጻሊ እዩ። ንኡስ ዕድሜኻ ከለኻ ኢኻ ውለድዮ ደሪፍካያ። ገለ ገለ ሰባት ግን ምስ ህይወቱስ ምትእስሳር ኣለዋ ገለ ይበሃል እዩ። ምስ ህይወትካ ምትእስሳር ኣለዋ ድዩ ውለድዮ?